ኣብዛ ብተሎ ዝቕየሩን ዝርስዑን ሰባት ዝመልአት ዓለም፣ ሓደ እዋን ልቡ ዘይተቐየረ ከልቢ ይነብር ነይሩ። ዝጽበ ከልቢ መዓልቲ መዓልቲ ብዝናብ፣ በረድ፣ ንፋስን ጸሓይን ኣቢሉ ንሓደ ዘይምለስ ሰብ። እቲ ካብ ጃፓን ዝመጸ እሙን ኣኪታ፣ ውፉይነቱ ንሚልዮናት ዘንቀሳቐሰ፣ ሓወልትታት፣ መጻሕፍትን ፊልምታትን ኣነቓቒሑ፣ ምልክት ቅድመ ኩነት ዘይብሉ ፍቕሪ ኮይኑ። ንሎሚ ምሉእ ጉዕዞ ካብ ንእስነቱ ክሳብ ኣፈ ታሪካዊ ተኣማንነቱ፣ ከምኡ እውን ነቲ ዝገደፎ ሓያል ናይ ህይወት ትምህርቲ ንወስደኩም። እዚ ዛንታ ሃቺኮ እዩ። እንኳዕ ናብ ፌምላይን ደሓን መጻኹም። ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንጥሕል። ንሎሚ ድማ ቅያዊ ህይወት ናይቲ ምልክት ሓቀኛ ተኣማንነት ዝኾነ ከልቢ ሃቺኮ ሒዝናልኩም መጺና ኣለና። ዛንታና ብ1923 ኣብ ገጠር ሕርሻታት ኦዳቴ ጃፓን እዩ ዝጅምር። ኣብኡ ድማ ንእሽቶን ቡችላ ኣኪታ ተወልደ። ወርቃዊ ቡናዊ ጸጉሪ ዘለዎ፣ በሊሕ ኣዒንትን ከም ፍሕፍሕ ዝበለ ምልክት ሕቶ ዝጠወየ ጭራኡን ነበሮ። ሃቺ ዝብል ስም ተዋሂብዎ፣ ትርጉሙ ሸሞንተ ማለት እዩ። ኣብ ጃፓን ዕድለኛ ቁጽሪ እዩ። እዚ ንእሽቶ ቡችላ ግን ሓሳብ ኣይነበሮን፣ ስሙ ኣብ ቀረባ እዋን ኣብ ታሪኽ ከም ዝቃላሕ። እዚ ከምዚ ኢሉ እንከሎ፣ ኣብ ቶክዮ ሓደ ሕያዋይን ለዋህን ፕሮፌሰር ነይሩ፣ ፕሮፌሰር ሂደሳብሮ ኡኖ። ዳርጋ ከምቲ ንተምሃሮኡ ዘፍቅሮም እንስሳታት ዝፈቱ ሰብኣይ፣ እሙን ብጻይ ይደሊ ነበረ። ሓደ መዓልቲ፣ ሓደ ዓርኩ ብዛዕባ ኣብ ኦዳተ ዝርከብ ጽሩይ ዓሌት ኣኪታ ቡችላ ነገሮ። እቲ ፕሮፌሰር ድማ ተሰማምዐ። ሓላዊ ከልቢ ኣይደለየን ወይ ንመከላኸሊ ዝኸውን እንስሳ ዘቤት፣ ዓርኪ እዩ ዝደሊ ነይሩ። እቲ ቡችላ ብ1924 ብባቡር ምስ መጸ፣ እቲ ፕሮፌሰር ረኣዮ። ንእሽቶ፣ ፈሪሑ፣ ግን ከኣ ትዕቢተኛ። እቲ ቡችላ ካብቲ ሳንዱቕ ተዓንቂፉ ክወጽእ ከሎ፣ እተን ደቀቕቲ መንኩቡ እናተናወጻ፣ እቲ ፕሮፌሰር ፍሽኽ ኢሉ፣ "ካብ ሎሚ ጀሚርካ ሃቺኮ ኢኻ" በሎ። ብቕጽበት ምትእስሳር ተፈጥረ። እቲ ፕሮፌሰር ብዙሕ ኣይፈልጥን ነይሩ፣ እዚ ከልቢ እዚ ድሕሪ ሞቱ ዓመታት ከም ዝጽበዮ። ሃቺኮ ቀልጢፉ ዓብዩ፣ ኣብ ኩሉ ቦታ ነቲ ፕሮፌሰር ተኸቲሉ፣ ኣብ ዙርያ ገዛ፣ ጀርዲን፣ ኣብ መንገዲታት ከይተረፈ። ሓደ ልምዲ ግን እቲ ዝጸበቐ ክፋል ልምዶም ኮነ። እቲ ፕሮፌሰር ንግሆ ንግሆ ብባቡር ናብ ስራሕ ንምኻድ ብእግሩ ናብ መደብር ሺቡያ ይኸይድ ነበረ። ከምኡ እውን ንግሆ ንግሆ ሃቺኮ ኣብ ጎድኑ ተጓዕዘ። ኣብ ኣፍ ደገ መደብር እቲ ፕሮፌሰር ተንበርኪኹ ንሃቺኮ ኣብ ርእሱ ጣፍ ኣቢሉ ከምዚ ይብል ነበረ፣ "ኣብ ቀረባ ግዜ ክምለስ እየ።" ከምኡ እውን ምሸት ምሸት ባቡር ምስ መጸት ሃቺኮ ኣብኡ ነበረ። ጭራኡ እናወዛወዘ፣ ኣዒንቱ እናደመቐ፣ ዓርኩ ናብ ገዛ ክመጽእ እናተጸበየ። መዓልትታት ናብ ኣዋርሕ ተቐየረ፣ ኣዋርሕ ናብ ዓመታት ተቐየረ። እዚ ልማድ እዚ ድማ ፈጺሙ ኣይተቐየረን። እቶም ሰራሕተኛታት ጣብያ ድማ ለመድዎ፣ እቶም ተሳፈርቲ ድማ ኣምለኽዎ። ኣካል ልቢ እታ መደብር ኮይኑ። 21 ጉንበት 1925 ዓመተ ምህረት፣ ሃቺኮ ፈጺሙ ዘይርደአላ መዓልቲ፣ ግን ከኣ ፈጺማ ዘይርስዓላ መዓልቲ። እታ ንግሆ እቲኣ ንቡር እዩ ነይሩ። ሃቺኮ ነቲ ዝፈትዎ ፕሮፌሰሩ ብእግሩ ናብ መደብር ሺቡያ ከደ። እቲ ፕሮፌሰር ፍሽኽ ኢሉ ጸፍጸፎ እሞ ናብ ባቡር ተሰቕለ። ሃቺኮ ከም ወትሩ ተጸበየ። እቲ ፕሮፌሰር ግን ተመሊሱ ኣይፈልጥን። ፕሮፌሰር ኡኖ ኣብቲ ዩኒቨርሲቲ እናምሃረ እንከሎ ሃንደበታዊ ደም ሓንጎል ስለ ዘጋጠሞ ካብዛ ዓለም ብሞት ተፈልዩ። ናብ መደበር ምስ ተመለሰ ሃቺኮ ተጸበየ። ናይ ምሸት ባቡር መጸት። ሰላም ወጺኦም፣ ዓርኩ ግን ኣብኡ ኣይነበረን። ለይቲ ወረደ። ሕጂ እውን ተጸበየ። ሰራሕተኛታት መደብር ቀስ ኢሎም ከንቀሳቐስዎ ፈተኑ። ሃቺኮ ግን ምኻድ ኣብዩ። ዓርኩ ንምንታይ ናብ ገዛ ከም ዘይመጸ ኣይፈለጠን። ሓደ ነገር ጥራይ እዩ ዝፈልጥ ነይሩ፣ ክጽበ ቃል ኣተወ። ድሕሪ ሞት እቲ ፕሮፌሰር፣ ሃቺኮ ንኣዝማዱ ተዋሂቡ፣ ንሱ ግን ምህዳም ቀጸለ። ናበይ ከደ? ናብ መደብር ሺቡያ ንመለስ። ናብቲ ናይ መወዳእታ ንፕሮፌሰር ዝረኣዮ ቦታ ተመለሰ። ኩሉ ነጸላ መዓልቲ፣ ዝናብ፣ በረድ፣ ዋዒ ኣይዓገቶን። ንሰዓታት ኣብ ሓደ ቦታ ኣብ ጥቓ ኣፍ ደገ ትኬት ኮፍ ኢሉ፣ ነፍሲ ወከፍ እትመጽእ ባቡር እናጠመተ፣ እቲ ዝፈትዎ ዓርኩ ክስጉም ተስፋ ይገብር ነበረ። ተሳፈርቲ ኣስተብሂሎምሉ፣ ገሊኦም ድማ ዝገርም ኮይኑ ረኺቦሞ፣ ገሊኦም ድማ ተሰጋጊሮም እዮም። ብዙሓት መግቢ ክህብዎ ጀመሩ። ነዊሕ ከይጸንሐ ሃቺኮ ከልቢ ጥራይ ኣይነበረን፣ ምልክት ተኣማንነት ኮነ። ብ1932 ምጽባይ ካብ ዝጅምር 7 ዓመት ጸኒሑ። ሓደ ጋዜጠኛ ብዛዕባ እቲ ተስፋ ዘይቆረጸ ከልቢ ዛንታ ጽሒፉ። እቲ ጽሑፍ ኣብ መላእ ጃፓን ተዘርጊሑ። ሰባት ንምርኣይ ጥራይ ካብ ርሑቕን ቀረባን ይጓዓዙ ነበሩ። ቆልዑ ይሕንጥጥዎ ነበሩ፣ ኣረጋውያን ድማ ፍወሳታት ይምግብሉ። ጓኖት ምስኡ ኮፍ ኢሎም። ሃቺኮ ጅግና ኮነ፣ ህያው መርትዖ ናይ ተኣማንነት። ኣብታ ዓመት እቲኣ ድማ ሓወልቲ ክስራሕ ተኣዚዙ። ሃቺኮ ግን ሓሳብ ኣይነበሮን። ሓወልቲ ወይ ዝና እውን ኣይጽበን ነይሩ። ሓንቲ ነገር ጥራይ እዩ ዝጽበ ነይሩ፣ ብሉጽ ዓርኩ። ዓመታት ሓለፈ። ሃቺኮ ዓበየ፣ ጸጉሩ ድማ ጸልመተ፣ ኣእጋሩ ተዳኸመ፣ ምርኣይ ኣዒንቱ ድብዝዝ ኢሉ፣ ልቡ ግን ድልዱል ኮይኑ ጸንሐ። መዓልታዊ ናብ ጣብያ ጉዕዞኡ ይቕጽል ነበረ። ብ8 መጋቢት 1935፣ ድሕሪ 9 ዓመትን 9 ወርሕን ምጽባይ፣ ሃቺኮ ኣብ ጥቓ መደብር ሺቡያ ኣብ ዝርከብ ጽርግያ ብሰላም ተደፊኡ ተረኺቡ። እቲ እሙን ዓርኩ ናይ መወዳእታ ትንፋስ ወሲዱ ነይሩ። ሕጂ እውን ናብቲ ፕሮፌሰር ዝምለሰሉ ዝነበረ ኣንፈት ገጹ። ወዲ 11 ዓመት እዩ ነይሩ። ሰባት ኣብ ጎደናታት ብግልጺ ይበኽዩ ነበሩ። እቲ ህዝቢ ሓዘነ። ጋዜጣታት ከም ዝጸብጸባ፣ ሃቺኮ ሓሊፉ እዩ፣ ተኣማንነቱ ግን ንዘለኣለም ይነብር። ሬሳ ሃቺኮ ተዓቂቡ ኣብ ሃገራዊ ቤተ መዘክር ሳይንስ ጃፓን ተቐሚጡ። ክሳብ ሕጂ በጻሕቲ ከኽብርዎ ዝመጽሉ ቦታ። እቲ ብ1934 ዝተሃነጸ ሓወልቲ ክሳብ ሕጂ ኣብ ሺቡያ ደው ኢሉ ኣሎ። ብኹሉ ዝፍለጥ ናይ ኣኼባ ቦታ፣ ኣደባባይ ሃቺኮ። ሎሚ መዓልታዊ ብኣሽሓት ዝቑጸሩ በጻሕቲ ኣብኡ ፎቶ ይሰኣሉ። ካልእ ሓወልቲ ናይቲ ፕሮፌሰርን ሃቺኮን ዳግማይ ዝተራኸቡ ድሒሩ ተወሰኸ። ሃቺኮ ምሉእ ህይወቱ ዝጽበየላ ህሞት ዘመልክት እዩ። ዛንታ ሃቺኮ ካብ ዛንታ እሙን ከልቢ ንላዕሊ እዩ። ንሰብኣውነት ዝተተሓሓዘ መስትያት እዩ። ሓያል ሕቶታት ይሓተና። ሓቀኛ ተኣማንነት እንታይ ይመስል? ዓለም ክትቕየር ከላ እውን ዘይሃስስ ተኣማንነት። ኣብ ህይወትና ንዘሎ ዝምድናታት ክሳብ ክንደይ ዋጋ ንህቦ? ሃቺኮ ሓደ ሰብ ተጸበየ። ነቶም ዘፍቅሩና እኹል ግዜ ዲና ንህቦም ዘለና? መጽብዓና ንፍጽም ዲና? ዋላ ከበድቲ ኣብ ዝኾኑሉ እዋን፣ ዋላ ዝዕዘብ ሰብ ኣብ ዘይብሉ እዋን፣ ብዘይ ቅድመ ኩነት ክነፍቅር ፍቃደኛታት ዲና? ተወፋይነት ሃቺኮ ብግዴታ ኣይነበረን። ጽሩይ እዩ ነይሩ። ሓቂ፣ ሓቀኛ። ህይወቱ ፍቕሪ ብዓመታት ከም ዘይትዕቀን እያ ተዘኻኸረና። ብተኣማንነትን ተወፋይነትን ልብን ግን ይዕቀን። ሃቺኮ ምሉእ ህይወቱ ንዓለም ትርጉም ዘለዎ ሰብ ኣብ ምጽባይ እዩ ኣሕሊፍዎ። ሞት ኣይተረድኦን፣ ንፍቕሪ ጥራይ እዩ ተረዲኡ። ኣብዚ ተኣማንነት ሳሕቲ ኣብ ዝረኣየሉ እዋን፣ ሃቺኮ ክሳብ ሕጂ ይምህረና። ነቶም ጽቡቓት ዝነበሩኻ ፈጺምካ ኣይትረስዖም። ብዕምቆት ምፍቃር ፈጺምካ ኣይተቋርጽ። ንሓይሊ እሙን ልቢ ድማ ፈጺምካ ኣቃሊልካ ኣይትርኣዮ። ነዚ ጉዕዞ ህይወት ናይ ሃቺኮ ስለ ዝተዓዘብኩም የቐንየልና። እዚ ዛንታ እዚ ኣነቓቒሕኩም እንተኾይኑ፣ ንተወሳኺ ታሪኻዊ ዛንታታት ህይወት ላይክ፣ ሼር፣ ሳብስክራይብ ምግባር ኣይትረስዑ።